الو، كم هي اللغة تكون اذا عبخم ثنا اسكن ازويت جراي اجهاتكم نايب حقي حقوسنا وسني يبلون تعني دحاني أبطاتنا هم سلوه اللوسي حسود زي بلو سنجر رايت ولا أنا قابل سلازي انتاي دا دم أو سيوم بحكي اي تسلو المنبر ام حراي دم أو سيوم مالت انا ارتراي ارتراجن سقا حجيب صلاة الله انتو قولكم الجنانة يكون صلاة خمان صوري صلاة ايد الله مسباندو سلازي تحابا بيرنا ناتسن دف نوصان خوون وين ارترا تقرين يا خلي شعة قارو مالتنا نحن متولد تواصينا وين حدينا ام حرايقنا انتاينا مين قن انا حد خلوه وكم ابزا سعد زيا يمن تقان ددانا قر تقروا انت دالي ابزي منال باش تولا ولا حيل انت دالي ازي بحكي تقروا يكونن بطاوني يقول ምክንያቱ ናጽነት ካትወጽድ ልሀ ማለት እኔ ማለት ዕድመይ ቁሩብ ዕብይድ ወልቅ እየ ካብ ቦታትና ንሰምዖ ነበርና ወይ ብግዜ ሃይለ ስላሴ እይትቅስቅስ ናይ ትግራይ ነይሩ ቀደም ኣዛ ኣይኮኑን ኣምሃሩ ንወዲ ራእሲዩም መንገሻ ጓሎም ዲ ኋላ ጓልጓሎም ሂቦም ያው እዚ ሀገሮም አሲሮሞ ማለት ነው። ንኸንቲ ባሕሪ ጎት ኣብ ኤርትራ ኹምኡ ረአዩዎ ናይ ኣምሓራይ ነገር ነዚ ኤርትራ ትግራዋይ ሜትካ ኢኻ መስዋእቲ ከፊልካ ኢኻ ርኺብካ የ ዘለኻ ኣምሓራይ እውን ኣምሓር ገዚ ይክእሎን እዩ ናና ናይ ትግራይን ናይ ኤርትራን ኣነ ንኽዛረቦሲ እቶም ልባማት ትፈልጥዎኹም ማለት እዩ ቅድሚ ሕጂ እውን ተዛሪበ እየ ግዜ ደርጊ ናይ ሃይለ ስላሴ ክንደይ ተረሽኑ ክንደይ ተሓኒቑ ማሓነቕቲ ይነበረ ትፈልጡ እንተዳ ኾንኩም ደርጊ ቀሽብር እንዳለ ነቶም ደቂ ዓዲ ይገደፈን ሕጂ እውን ሕጂ እውን ቶም ተማርኹ ጀረናላት ነብሮ ኣዲስ ኣበባኹም ጉደሎ ጉደሎ ወዮም ትብልሉ ገዚኦም ኣይክእልዎን እዩ እዚ ከዓኒ እዚ ሕጂ ኮፍ ኢሉ ዘሎ መሓመድ እዚ እንኳን ሰብ ዘይመረፆ ሰብ ንክመርፆ ክመርፆ እውን ኣይክእልኒ ትኽክል እዩ ናይ ውሽጣዊ እዮም ገይሮሞ መጀመርታ ከኣቲ ከሎ መፅሓፍ ቅዱስ ኮይኑ እዩ ዝኣትወ ብሓቂ ወይ ዳዊት ኮይኑ ውዳሰ ማርያም ኮይኑ እዩ ዝኣትወ እዚ ሌባ ፍገር እዩ መንግስቲ ክበቃ ክትልኡ ኸውን ቤት ፅሕፈት ተላእኻይ እውን እሙን ኣይኮነን እዙ በቲ ይሰብኽ በቲ ጥዑም ዛረብ በቲ ሕማቕ ፍቲ ተንኳል እንታይ ስልጣን ኣለዎ ዳኢዳ ዲሞርኮ ተሳሒቡ መፂ ናፅነት ወፅያ ካብቲ ክፉእ መንግስቲ ነበረ ኣምሓሩ ካብቲ ቄስብር ካብ ምርሻ ንድሒኖም ትግራይ ኮ ይውፅእዎም ትግራይን ኤርትራን ናፃውፅኦሞ ብዕልፊ ትግራይ ቀያዕቲ ደቂ ክፍላ ንምንታይ ኢላ ተጋዲላ ሓራክ ትወፅእ ካብዚኦም ሕጂ ከዓ መግዛእቲ
እጅ ሀ የትግሬ ቆራምራማ ምን ነው የምናገር? እንደወፍ እኔ አነ አብሽሬ አጥቢያ ዳኛ ትባህላላ አውርኢና ገሽና ዝንዝን ክብለኩም አይክልነት መሬት እዝንለዎ ምንድር ነው ተናገር። በማር አምሓርኛ ይትፈልጥኒ ሃንጂ ሓደ ካብ ሰለክለካ ርኢ ብርስቲ ማርስቲ ተባይሾ እምቧ ደይፈልጦ ቋንቋ ከመይ ጌርካ ዝዘር ስሪ ሃብ ርእሲ ኣውፃ እያ የራ ገዚኦም ኣይክእልዎን እዮም። እዚኦም ገዚኦም ኣይክእልዎን እዮም። እንኳን እዚ መንግስቲ ቀዳማይ ነገር ኣይበቀልኒ መንግስቲ እኮ ቁርቦ እምሮ ዘለዎ እምበር ማንም ኣምሓራይ ኣነ እምሮ ዘለዎ ይርኢኹም በለው ጉደለው ጥራይ በለው ጉዛይ ምዝ ወዲ ሰብ ሰራሕተኛ ምፅኢኻ ምሳኻ ዝሰርሕ እኳ ብፅቡቅ ተዘይሒዝካየ ምሳኻ ክነብር ኣይክእልኒ። እዚኦም ከዓኒ ዋዛ ብዋዛ ፈዛዛ መሲልዎም እቲ ዝቆተልዎ እቲ ሕማቅ መግዛእቲ ከመይ ገርና ኢና ንገዝእ ነርና ሰብ ከመይ ገርና እምዋ ብሰራዊት ናይ ሰብ ናይ ትግራዋይ ብሰራዊት ንኤርትራዊ ጌርካ እንዳተጠቀምካ ሰራሕተኛ ጌርካ በለው እንዳልካ ትኩናት ኮ ንእሽተይ ተኻፊልናዮ ነርና ኢና ተረኣይና ኮይና ምሶም ሓሩዳ ጀካ እንታይ ዘሎ ወይ ፈኸራ ተደይ ኮይንካ ጉራ ሕጂ እውን ንቅድሚት ናፅነትካ ሓዝ ለዋህነት ዕሽነት እዩ ዝገብረልካ ዘሎ ንዓኻ ከምዚ ሕመቕ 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 ኮይኑ እዩ ዝረአየ ዘሎ። እንታይ እዚ ዳ እንታይ ክንደይ ኣስላም ከለዉ ንፅሃል ክንደይ ኣስላም ከለዉ ናይ እግዚኣብሄር ዝፈርሖ እውን እዚ ሕማቕ ሰብ እዩ። መጀመርታ ርእሱ ደፊኣ ኣትዩ ልክ ከምዛ ኢሳያስ ዝገብራ ካብቶም 15 መስክን ኮይነ ኣትዩ ባንዳ ከዓ መሊኦም ኣለዉ። ኣነ ዝገርመኒ እቶም ደገፍቲ። ስለዚ ኣጆኻትኩም ንቅድሚት ኣብ ጎንኹም ኣለና እቲ ቴሌፎንኩም ርኢናየ ኣለና ቴሌፎን ግን እንታይ እዚ ዘሎ ሽግር ባይበር እቲ ዒሞ እኳ ግድፍዎ ድሓን ባይበር ዘለዎ ክተመሓላልፉ ኣለኩም። ምክንያቱ ፅሑፍ ገይሩ ክሰድድ ከሎ ወዲ ሰብ ብፅሑፍ ጌርካ ምክሪ ትህብ ትልግስ ዝኾነ ዓይነት ዝኾነ ዓይነት ኣብ ጎንኹም ኣለና። ኣጃዋትኩም ኣምላኽ ምሳኹም እዩ። ኤርትራውን ትግራዋይ ናፅነት ደውፃእ ምሳኹም ኣለዉ። ኣሕዋትና ምስኣቶም ኣዕጢቅኩም ናፅነት ኣውፅዋ ኣባርነት እያ ዘላ። ስለዚ ንሕና እግዚኣብሄር እዛ ኮሮና ቫይረስ ተኸድና ዝያራ እውን ክንገብር ክንመፅእ ኢና። ናይ ባሓቂ ሓጎስና ወሰን የብሉን። ሜትኩም ኹም ቀያሕቲ ካብ ሓደ ማይ ቤት ኣርባዕተ